سلام تخاتلتي كورال ميديا أبزا كاب نقبل حدة مع تلعب تركب حدث عامات أبكو عسو هجات يخو اليوم كاب زبالو خستات أميرة تبهل ناي سبورت غازيت أسرح غازيتينيات كاب زهبو تنبيتاتينا حزنا لكم متينا زلنا كسامو داتا مسانا هتصنحو ناي وترو عدميناي قداماي جودي بيلينغهام أب كتاشن إسرابعتن زبالة زتصعطاي كوين هوركو عن كشلمن ولا كو هم ناي زحلف عمت فولي زوهنا بقاتا حيزا أيتمالس مانشستر سيتي زبالة أتكانتا ناي زيزية كنا خاطو حافاتهم تركب تتصاتي كان بيلينغهام كوينو بفولي زتوا عمناتو درجة زركب تتصاتي يبلان بيلينغهام أبرير مادريد متيز فوتورات صلوان لوتن مسناي بعال كريستيانو رونالدو زينيدين زيدان لويس فيغون كوادرن كله بوزح ملكعتات يحلفوميو إذن إنجليز فولي هاجرو هاوتو هايلو خطوا جمير زلو إنجليزاوي أب كتاشن إسرائيل بعتنا استبقيسلو زلو حيلي بعزفات موسى بلو تتصاتي كوينو هشلم يخيليو كالاي جراهام بوتر ناب سرح مسلطان كملس ابزا فرق ناي بريمير ليج صوتا تخيدولا زلو وقتي مسغاغا سلطنتي منصر ناي زحلف عامتاتن ودقت ناي زبز حغانتاتن كنصاصرن كله ازي وحد ينيرو اذن هونن كله جن ابلوم هونكا نغمبوت كتحسب كلها بزح نغرات قير خليو ودقت ناي غانتاتات بزلون تقصيلو بزحات سلطنتي سرحهم كسوني يخول يوم እዚ ድማ ንገለ ካብቶም ብዘይ ስራሕ ኮፍ ኢሎም ዝርከቡ ኣሰልጠንቲ ዕድል ዝኸፍት እዩ ሓደ ካብኦም ድማ ግራሃም ፖተር ኮይኑ ካብ ቸልሲ ካብ ዝፋኖ እንዳሓል ብዘይ ዝኾነ ስራሕ ይርከብ ኣብዚ ቀረባ መዓልታት ምስሙ ምስ ማንቸስተር ዩናይትድ ተታሒዙ ክፅዋዕ ዝቐነየ ፖተር ናብ ስራሕ ምስልጣን ዝምለሰሉ ግዜ ርሑቕ ከም ዘይኮነ ይግለጽ ሳልሳይ ዓዲ እንግሊዝ ንዋንጫ ሃገራት ኤውሮጳ ክትዕወተሉ ጋሬት ሳውዝጌት ከም ናይ ሎሚ ዓመት ዕድል ክፍጠረሉ ዝኽእል ኣይመስለኒ ምክንያቱ ዓይነት ያን ተጻዋቲ ካብ ቅድሚት ክሳብ ድሕሪት ሒዙ ስለ ዝርከብን እተን ብዓወታትን ንዋንጫ ሃገራት ኤውሮጳ ዓብሊሉንኦ ዝነበረ ሃገራት ከም በዓል እስጳኛ ኢጣልያ ከምኡውን ጀርመን ኣብ ትሑት ዝበለ ቁመና ምህላወን ንሳውዝጌት ብዘይ ተቓጻጺ ነዛ ዋንጫ ከልዕላ ዘኽእል እዩ ንሃሪ ኬን ምስ ጆዲ ቤሊንግሃም ኣብ መስመር መጥቃዕቲ ንቤን ዋይት ምስ ጆን ስቶንስ ኣብ ምክልኻል ከምኡውን ማዲሰን ምስ ራይስ ኣብ ምክፋል ምስ ዘዋህዶም ንሶም ዝፈጥርዎ ጥምረት ንዝኾነ አንጻሮም ትገጥም ሃገራዊት ጋንታ ከርዕድ ዝኽእል እዩ ዝኾነ መስበርትን ምእላይን ወይ ምውራድ ብቃት ናይ ተጻዋትን እንተዘይተራዩ ኣብዛ ብጋር ሳውዝጌት ትህነጽ ጋንታ ናተይ ዝበለጹ 11 ተጻዋት እዞም ስዑብ እዮም ኣብ 4-2-1-3 ፎርማሲዮን ናይ ጸወታ ሓላውልዳ ትራምስዳል ተኸላኸልቲ ኣሌክሳንደር ኣርኖልድ ቤን ዋይት ጆን ስቶንስ ሉክ ሻው 10 ኣካፈልቲ ራይስ ማዲሰን ከምኡውን ኣብ መስመር መጥቃዕቲ ቤሊንግሃም ፎደን ኬን ሳካን ክምረጹ ይኽእሉ እዮም رابعي إيريك تن هاج كاب سرح مسلطان مانشستر يونايتد كسوغوك ودؤات ዝኾኑ ምፍራም ናይ ተጻዋቲ ኣካታዕቲ ዝኾኑ ስልቲ ጸወታ ኣብ ዝተሰዓረሉ ጸወታ ዝህቦም ውጻት ዝኾኑ ምኽንያታት ናይ ማንቸስተር ዩናይትድ ጸጋማት ክፈትሕ ዘይክእል ሰብ ምዃኑ የነጽረልካ ዳርጋ ንዝበዝሕ ሕማቕ ታሪኻ ዝነበረ ናተማዓረየቱን ናሰገረቱን እትኸይድ ዘላ ጋንታ ዝመርሕ ዘሎ ኣሰልጣኒ ግዜ ንውሕ እምበር ምስጋጉ ኣይተርፎን እዩ ድሕሪ 1992 ንመጀመርታ ግዜ 9 ካብ 20 ናይ መጀመርታ ግጥማታ ክትሰዓር ክኢላ ትርከብ مستوى أقدم أبزا كانت زورو أسلطنتي كوادرن كله استحتنت وي أمزجيو زركب تنهاج مسبرت تصاوتي كابتن تنهاج نورقاتهم كشفن تقومول من مهنيته حد እዩ ግና ንመስበርት ናይ ተጻወተን ብዝግባእ ተኪየን ዓወታ ዝደለጋንታ ከም ዘለዋ ዝረስዕ ይመስል አንቶኒ 87 ሚሊዮን ዩሮ ሂቡ ዝዓደጎ ተጻወታይ ብጀካ ሽሙ እግሩሲ ኣብ ሜዳ አያክስ ገዲፉ አመጽዩ ንሱ ጥራይ ዘይኮነ ግና ናይ አንድሮ ኦናና ማሰን ማውንት ወርክሆርስት ራስመስን ካሲሜሮን ምፍራም ካብቶም አካታዕተ መንጽር ተኸፍለሎም ዋጋን አበርክቶም ክናጻጽረን ኮሎ ድኹም ምፍራም ተባሂሉ ክግለጽ ይካል በሁሉ መለክዕታት ክረአን ኮሎ ቴን ሃግ ንማንቸስተር ዩናይትድ ዝኾነ አሰልጣኒ ኣይኮነን ኣብ ክረምቲ 2024 ድማ ካብ ስራሕ ምስልጣን ናይ ማንቸስተር ዩናይትድ ክእለ ይኽእል እዩ ብፍላይ ምስ ምምጻእ ሓድሽ ወናኒ ሰር ጂም በትንዑ ዝጥዕሞ አሰልጣኒ ቀይሮ ከም ዝኽእል እቲ ኣብታ ጋንታ ዘሎ ሃዋህው የረድእ ሓምሻይ ጆይ ባርቶን ናብ ፕሪምየር ሊግ ናይ ምስልጣን ስራሕ ከኣቱ እዚ ናይ በርንሊ ናይ ማእከል ተጻዋታይ ዝነበረ ካብ ስራሕ ምስልጣን ናይ ብሪስቶል ሲቲ ካብ ዝባረር እንዳሕር ብዘይወል ሓደ ስራሕ ይርከብ ኣብ ሓደ ናይ ፖድካስት መደብ ኣብ ዘካየዶ ምልልስ ግና ኣብ ዝሓፀረ ግዜ ናብ መስርሕ ምስልጣን ክምለስ ምዃኑን ኣብቲ ዝሓየለ ሊግ ናይ ዓለምና ድማ ነብሱ ክፈትና ድሉ ምህላው ገሊጹ ይርከብ ኣብ ብሪስቶል ሲቲ ዝርከቡ ተጻዋቲ ነቲ ንሱ ዝህቦም ዝነበረ ትእዛዝ ከተግብሩ ብቕዓት ዘይምንባሮም ካብቲ ናይ ምስልጣን ስራሕ ክስጎግ ከም ዝኽኣለ ከረድእ ዝፍትን ባርተን ኣብ ዝለዓለ ናይ ዓዲ እንግሊዝ ጸወታ ዝርከባ ጋንታታት ግን ምስ ዘለዎን ዓይነት ተጻዋቲ ነቲ ንሱ ዝጠልቦ ዕዉት ዝኾነ ስልቲ ጸወታ ብቐሊሉ ኣተግቢሩ ተዓዊቱ ክወጽእ ከም ዝኽእል የረድእ እታ ካብ ናብ ፕሪምየር ሊግ ካብ ትሰግር ዘይጣዕማ ዘሎ ጋንቱ ነበር በርንሊ ድማ ከተፈርሞ ረብዒ ዕድል ከም ዘለዋ ይግለጽ ሻሻይ ቶተንሃም ንኣርሰናል በሊጻ ክትውድእ ካብ ናይ ዓሚ ብቕዓታት ተሓቲላ ተመልሰት ኣርሰናል ኣብዚ ናይ መወዳእታ 5 ግጥማታት 3 ክትሰዓር ብምኽኣላ
ኣርቴታ ስጥምቲ ጋንታ ሒዙ ከም ዘየለ ኣብ ውድድር ዋንጫ ከም ዝወፀን ክግለጽ ይከኣል። ምስ ኣብ ሻምፒዮንስ ሊግ ዘለዎ ፀወታታት ካብ ናይ ቶተንሃም ላዕሊ ፀወታታት ከካይድ ዝግደድ ኣርቴታ ካብ ላዕለዎት 4 ወፂኡ ዝውድኣላ ዓመት ክትኮን ትኽእል ይግመት። ከም ኣብ ቁስልኻ ጨው ምስናስ ከዓ ቶተንሃም ኣብ ሰንጠረዥ ናይ ፕሪምየር ሊግ ቀዲማቶም ምስ ላዕለዎት 4 ክትውድእ ትኽእል እያ። ብኣንጂ ቦል ዝተባህለ ቅዲ ፀወታ እንተዓዘብታ እናዘነየት ብዝሕ ዘለዎም ጎላትን እናመስገበት ትኸይድ ዘላ ጋንታ ከም ምዃና መጠን ዘለዋ ኣብ ናይ መስበር ተፃወቲ ሃገፋት ኣብዚ ወርሒ ጥሪ ብዓይነታውያን ተፃወቲ ብምትካ ንኣርሰናል መሪሓ ክትውድኣሉ ዘይትኽእል ምክንያት ክህሉ ኣይክእልን እዩ። ሻብዓይ ሊቨርፑል ስልሳዊ ዓወት ከተመዝግብ። ኣብ 2021-2022 ሊቨርፑል ን4 ዋንጫ ትመጣጠር ኣብ ዝነበረትሉ እዋን ብናይ መጨረሻ ፀወታታት ናይ ፕሪምየር ሊግ ዋንጫ ብማንቸስተር ሲቲ ክትምጠልን ከላ ናይ ሻምፒዮንስ ሊግ ዋንጫ ድማ ብኮርቱኣ ዘርአየ ድንቂ ብቕዓት ብሪያል ማድሪድ ተመንጢላ 2 ዋንጫ ሒዛ ተዓመት እያ ወዲኣታ። ናይ ሎሚ ዓመት ሊቨርፑል ግን ዝተመሓየሸትን ዓወት ዝያዳ ካልእ ግዜ ተሃርፎን ጋንታ ኮይና ተሰሪሓ ብምህላዋ ክሎፕ ንዩሮፓ ሊግን ካራባኦ ካፕን ብቐሊሉ ክዕወተሉ ከም ዝኽእል ይግመት። እቲ ማእገር ናይታ ጋንታ ዝኾነ መሐመድ ሰላሕ ካብታ ጋንታ ብምኽንያት ዋንጫ ሃገራት ኣፍሪካን ወርሒ ክእለ ምዃኑ ሓደ ካብቲ ዝዓበየ ሃጓፋ ክኸውን ከም ዝኽእል ይትንተን። እንተኾነ ምስ ምጉዳል ብቕዓት ናይተን መወዳደርታ ዝኾና ጋንታታት ነዚ ሃጓፍ እዚ ሸፊና መሪሕነታ ከይረከበት ነዚ ዓመት እዚ ክትውዳእ ከም ትኽእል ይግለጽ። ሻምናይ ጽልዋ ፋይናንሳዊ ጥሕሰታት ኤቨርተን ቀዳሚት ጋንታ በዚ ምክንያት ናይ ፋይናንሳዊ ጉድለት ወይ ድማ ጥሕሰት 10 ነጥቢ ተቐፂዓ ውድድራ እናሰላሰለት ትርከብ። ኤቨርተን ግን ቀዳሚት ጋንታ ዝተቐፀት እያ ኮይና እምበር ናይ መወዳእታ ጋንታ ኣይኮነትን። ኣብ ዘመነ አብራሞቪች ዝነበረ ናይ ፋይናንሳዊ ጉድለታት ባዕላ ዘረከበት ቸልሲን 115 ናይ ፋይናንሳዊ ሕግታት ዝተሓሰት ማንቸስተር ሲቲን መጻኤን ኣብ ሎሚ ኮይንካ ክትሓስቦ ኣዕናውካ ምዃን ሓሊፉ ንፅወታ ፕሪምየር ሊግ ዓዲ እንግሊዝ ብከቢድ ይኽፀሉ። እዚ ሕንፍሽፍሽ ከእቱ ዝኽእል ውሳኔ እምበር ኣብዚ ዓመት እዚ ክውሰንን ንዓለም ሙሉእ ድማ ኣቃልቦ ክስሕብ ከም ዝኽእልን ይግመት። ኣብተን ፋይናንሳዊ ጉድለታት ዝተረኽበን ጋንታታት ጥራይ ዘይኮነ ብሓፈሻ ኣብ ኩለን ጋንታታት ክወርድ ዝኽእል ተፅዕኖ ዓብዪ ከም ምዃኑ መጠን ኣብ መስርዕ ምስትጋር ተፃወቲ ብመጠኑ እዚ ዓመት እዚ ዘልሓጥ ክብል ይኽእል እዩ። በሉ ክቡራት ተኸታተልትና ናይ ሎሚ መደብና ኣብዚ ክንፍፅም። ምስ ካልኦት ትሕዝቶ ዘለዎ መደባትና ክሳብ ንረኸብ ሰሰና እናበልና ናትኩም ትንቢታት ኣብ 2024 ኣብ ኩዕሶ እግሪ ከጋጥም ይኽእል እዩ ትብልዎ ኣብ ቦታ ኮመንት ትገርፉልና ከም ትኽእሉ ክንሕብር ንፈቱ። ሰብስክራይብ ብምግባር ድማ ኣብ ዕቤት ዛ ቻነል ተረኹም ክትፃወቱ ንላው።